سلام عباز تفلالي كورنات عالم بمخان مسج ستوديو زلخم زخبركم تخاطلتنا خمي وعيلكم عبيت معبالتات كم صعب قربين مسابي أحمد أب بعتي من مخخارك كايرو زقني ولعلو سب السلطان بلصقنا نابع سب 64 كيلومتر رحيقهم كم زاتو زحبر زلو خينو ننبرتي نسلتي بحجز متسكونتات كدالو ممرح خم زابون تفليت لهم ناي كريستيان تغرينيا سرعات قبل نزغلص هغدف بموغاد حزب عفارن ኤርትራን ኢትዮጵያን ናጻብ ሞጻና በሓደ ከምጽ ምዃኑ ከም ዝቃለ ዝገልጽ ናይ ዓፋር ዕጡቕ ሓይሊ ኣማይ ሰራዊት ከም ዘሰልጠነ ገሊጽሎም ሰላም ክመጽ ጸሎት ንገብር ኣለና ዝበለ ቀዳማይ ሚኒስትር ኢትዮጵያ አብ በዓቲ ምስ ጀነራል ጻድቃን ጌታቸው ረዳን ኣብ ዘካየዶ ረከበ ካብ ኢትዮጵያ ክግንጸል ዝብሉ ሓይልታት ንኢትዮጵያ ይፈልጥዋን የሙን ይልሎም ኩናት ሕድሕድ ትሕመስ ዘላ ሱዳን ጽባሕ ወግዓው በረራ ነፈርቲ ካርቱም ንምጅማር ኣብ ትዳለወሉ ዝነበረት ግዜ ናይ ድሮን ደብዳብ ከም ዘጋጠማት ሓቢሩሎም ኣብ ምዕርፎ ነፈርቲ ድምፂ ድሮናትን ተኹስ ጸረ ነፈርትን ከም ዝሰምዑን ንምፍላጥ ተኻይሉ እዚ ጄስትሪም አበ ናይት ማለት ጸብጻብና ኢትዮጵያ ዓሰብ ንምሓዝ ብዛዕባ ክትከተሎ ዝግባእ ስትራቴጂን ድሕሪ መሓዝ ዓሰብ ድማ ኢትዮጵያ ክትረኽቦ ዝግባእ ጥቕምን ቁጠባዊ ዕብየትን ዝምልከት ብዩኒቨርሲቲ ሳመራ ካብ ሚኒስትር ምክልኻል ድማ ኮሌጅ ኩናትን ምክልኻልን ዝርርብ ይካየድ ከም ዘሎ ምግላጽና ዝከር ኮይኑ ነስተኸቲሉ አበ በዓቲ ኣኼባ ከካይዱ ዝቐነዩ ላዕለወ ሰብ ስልጣን ፌደራል ናብ ዓሰብ 64 ኪሎ ሜትር ርሒቃና ብትርከብ ከተማ ቡሬ ከም ዝኣትው ተገሊጹሎም ላዕለዋይ ኣማኻሪ ኣብ ጉዳይ ቀርና አፍሪካ ቀዳማይ ሚኒስትር ዝኾነ ጌታቸው ረዳ ናይ ድሕንነት ሓላፊ ኢትዮጵያ ሬድዋን ሁሴን ዝርከቦም ሰበስልጣን ናብ ቡሬ ዝኣተው ኮይኖም ነቲ ኢትዮጵያ ወጢናቱ ዘላ ወራር ዘሎ ምድላው ንምዕዛብ ከም ዝኾነውን መርግጋጽ ተኻኢሉ ዋና ዳይሬክተር ሃገራዊ ድሕነት አቶ ሬድዋን ሁሴን ምስ ነበርቲ ኣብ ዘካየዶ ርክብ ኣብ ኣፍ ደገማይን ኮለኹም ክሳብ ሕጂ ጓነት ኮይንኩም ምጽናሕኹም ዘብቃዓሉ ግዜ ቀሪቢ ክብል ከም ዝገለጸሎም ዝተሓበረ ኮይኑ ኣማኻሪ ቀዳማይ ሚኒስትር ጉዳያት ምብራቕ አፍሪካ አቶ ጌታቸው ረዳ ምስ ካልኦት መራሕቲ ምክልኻል ሰራዊትን ኣባላት ሰራዊት ዓፋርን ፌደራል መንግስትን ኣብ ዝቦታ ከም ዘለውን ምፍላጥ ተኻይዶሎም ሬድዋን ጌታቸው ኣብ ቆሸት ባሌው ኣብ ዝርከብ በዓቲ ሶፍ ዑመር ምስ ቀዳማይ ሚኒስትር አብይ ናይ ሰለስተ መዓልቲ ምክኻር ከም ዘካየዱን ኣብ ልዕሊ ከተማ ዓሰብ ናይ ኢትዮጵያ ምዃና ልዑል እምነትን ስምዒትን ከም ዘሎ ዝፍለጥ ጀነራል ጻድቃን እውን ኣብ ዛኺባ ከም ዝነበረ ዝከር ኮይኑ እቲ ምክኻር ኣብ ጉዳይ ጸጥታን ጥቕሚ ኢትዮጵያን መሓዝ ዓሰብን ብዛዕባ እቶም ንሳቶም ሸፋቱ ዝብሎም ዕጡቓት ሓይልታትን ዘተኮረ ምስጢራዊ ዝርርብ ምንባሩን ጄስቱዲዮ ረጋጊጹ እዚ ከምዚሉን ኮሎ ትማሊ ሕልም ባሕርን መውራር ኤርትራ ናብ ዝለዓለ ጥርዙ በፂሑ ኣብ ዝበሃለሉ ዘሎ ግዜ ኣብ ክልል ዓፋር ዝምልከት ምምኻር ይካየድ ከም ዘሎ ምግላጽና ዝከር ኮይኑ ህልውናን ሓፈሻዊ ብልጽግናን ኢትዮጵያ ምስ ቀይሕ ባሕሪ ተፋሰስ ኣባይ ከም ዝተኣሳሰር ዝገልጽ ዋዕላ ይካየድ ከም ዘሎን ተፈሊጡ እቲ ብሚኒስትር ምክልኻልን ብኢንስቲትዩት ጉዳያት ወጻኢ ዝምራሕ ዘሎ ዝርርብ ኣብ ዛርእስቲ ክማኸሩ ብኣብይ ዝተመዘዙ ሰበስልጣን ሰራዊትን ላዕለወ ሰበስልጣን ክልል ዓፋርን ዝተራኸቡ ኮይኖም ኢትዮጵያ ጉዳይ ቀይሕ ባሕሪ ናይ ሞትን ወትን ጌራ ከምትሪየውን አንፊቶም ካብ ሚኒስትር ምክልኻል ኮሌጅ ኩናትን ምክልኻልን ካብ ዩኒቨርሲቲ ሳማራ ድማ ኢንስቲትዩት ጉዳያት ወጻኢ ዝተዳለወ ክልተ ስርዓታት ማይ ስትራቴጂካዊ ርእሰ ምሕደራ ኢትዮጵያ ምድሳስ ሩባ ኣባይን ምትእስሳር ቀይሕ ባሕርን ስትራቴጂካዊ ታራ ዞባ ዓፋርን ብዝብል ኣርእስቲ ኣብ ዞባ ሳማራ ዘሎ ኣኼባ ድሕርቲ ኣብ ኤርትራን ኢትዮጵያን ዘሎ ዓፋር ናብ ሓደ ንምምጻእ ዝብል ጎስጓስ ክካየድ ዝቐነየ ምዃኑን ተፈሊጡሎም ኣብዚ ኣብ ዓፋር ከተማ ሳማራ ዝካየድ ዘሎ ዋዕላ ፈጻሚ ዳይሬክተር ኢንስቲትዩት ጉዳያት ወጻኢ ጃዕፈር በዲሩ ጂኦፖለቲካዊ ራእይ ኢትዮጵያ በመሰረቱ ምስ ክልቲኡ ቀይሕ ባሕርን ተፋሰስ ኣባይን ዝተኣሳሰር ምዃኑ ብምግላጽ ናብ ቀይሕ ባሕርና ቀረብና ንኸደሉ ክንሕይል ኢና ምባሉን ይዝከር ፕሬዚደንት ዩኒቨርሲቲ ሳማራ መሐመድ ዑስማን ኣብቲ መድረኽ ከም ዘሎን እቲ መድረኽ ንሃገራዊ ረብሓታት ኢትዮጵያ ንምሕላው ዝዓለመ ምሁራዊ ዞተን ምዕባይ ወሳኒ ምዃኑ ብምሕባር ንህዝቢ ዓፋር ብፍላይ ብስራት ክብል ወንገሊጽ ኮይኑ ምክትል ኣዛዚ ሓይሊ ባሕሪ ኢትዮጵያ ንኣገልግሎት ደገፍ ውግእ ኮማንደር ተገኘ ለታ ብወገኑ ነስምዒ ዘቃልሐ ኮይኑ ሓፈሻዊ ሃገራዊ ረብሓታት ኢትዮጵያ ምስ ክልቲኡ ሩባ ኣባይን ቀይሕ ባሕርን ብዘይነጻጸል ምትእስሳር ከም ዘሎ ብምግላጽ ኢትዮጵያ ሎሚ ናብ ደረጃ ሓሳብ ምድያባ ከም ዝሕጎሶን ገሊጹ ኣብቲ መድረኽ ምክትል አቦ ወንበር ቋሚ ኮሚቴ ርክብ ወጻኢን ጉዳያት ሰላምን ባይቶ ወከልቲ ህዝብታት ፋቲማ ሃዲ ምስ መኮንናት ሓይሊ ባሕርን ሓይሊ ምድርን ኢትዮጵያ ዕዱማት ኣጋይሽን ላዕለወ ሰበስልጣን ፌደራልን ተራኺቦም ከም ዘለዉ ተፈሊጡሎም
بزيكا زين العلق للتعسرتات عامتات عدقاو قالسين حزب عفار إيرترا حاران موصان مسر سوسان حزب عفار بمرغغاز دما مسحو حزب عفار إثيوبيا حبرت كغبر كمز قالسن نز علما كون مغبار دما بإيرترا زولو ناي تግርኛን ክርስቲያንን ክብል ዝጽውዕ ስርዓት ንምዕናው ብረት ከም ዝሓዘ ዝገል ዘሎ ናይ ዓፋር ተቋም ውድብ በአማይ ዝቁጸሩ ደቂ ዓፋር አባላት ሰራዊት ከም ዘሰልጠነን ከም ዘመረቀን ገሊጽሎም ከም ፋኖ ፌደራልን ሻዕቢያን ዝኸፈቶ ኩናት ተኸልኪሉ ናብ ምዕራብ ትግራይ ዝኣተወ ዝዕጡቕ ኃይል ዓፋር ኢትዮጵያ ብልዕሊ ኤርትራ ንትኸፍቶ ወራር ተኸቲሉ ናብ ዓሰብ ገመል ብልጽግና ተወጢሑ ከኣቱ ዝዳሉ ዘሎ ኮይኑ ነዝኹን ምግባር ድማ ብዕጥቅን ስንቅን ደልዲሉ ከም ዘሎ ገሊጹ ዘሎ ነነብሱ ሰራዊት ቀይሕ ባህር ዓፋር ክብል ብምጽዋዕ ናይ ዓፋር ከም ዝቃለስ ንጹር ዘይኮነ ውድብ ኣብ ሰሞን ሰፊሕ ፕሮፓጋንዳ ዘካይ ዘሎ ኮይኑ ነቲ ዘይተርፍ ዝመስል ወራር በሃንቀውታ ይጽበ ከም ዘሎን ህዝብን ሰራዊትን ኣብ ምድላው ከም ዝኣተውን ብተደጋጋሚ ክሕብር ይስማዕ ትማሊ ኣብ ግንባር ቡሬን ኣብ ዓሰብ ስርሒት ንምጅማር ተዳልዩ ከም ዘሎ ናብ ዶባት ቡሬን ኣብ ዓሰብ 65 ኪሎ ሜትር ተጸጊዑ ከም ዘሎ ዝገልጽ ኮይኑ ካብ ኣዘዝቱ ብልጽግና ዝጅምር ግጥም ይጽበ ከም ዘሎን ምፍላጥ ተኻይለሎም መንግስቲ ክልል ዓፋር ኢትዮጵያ በዘይ ወደብን ባሕርን ንልዕሊ 30 ዓመታት ምጽንሑን ካብ ዋንነተይ ዝብሎ ባሕሪ ክንዲዛ ዓመታት ተነጺል ምህንባሩ ተዓሳ ከም ዝስምዖ በተደጋጋሚ ብመንገዲ መራሕቲ ክልል ኣወል ኣርባ ዝገልጽ ኮይኑ ዓሰብ ናብ ኢትዮጵያ ንምምላስ ክሳብ መወዳእታ ክቃለስ ድሉ ምዃኑ በተደጋጋሚ መግለጺ ከውጽእ ተሰሚዑ ኤርትራ ንዘሎ ደመኛ ህዝቢ ዝኾነ ስርዓት ንምውጋድ ዝፋሎም ዘሎ ሓይልታት ኣብ ወረዳን ዓድን ኣብ ዝቋማጥዕሉ ዘሎ ግዜ ነቲ ብስልጣኑን ክብርታቱን ኣብ ኣፍሪቃን ማእከላይ ምብራቕን ጸብለሊሉ ዝረአ ህዝቢ ትግርኛ ኣብ ኤርትራን ትግራይን ብቁጠባን ኩናትን ከም ዝማስን ኣብ ስራሕሉ ዘሎ እዋን ሕጂ እውን ዝኸፍእ ሓደጋ ብልዕሊ ንምእዋጅ ብቐረባ ርሑቑን ኣብ ምድላው ከም ዘለውን ምፍላጥ ተኻይለሎም ቀዳማይ ሚኒስትር አብይ አህመድ ኣብ ክልል ኦሮሚያ ዞባ ባሌ ንሰለስተ መዓልታት ኣብ ዘካየደ ምብጻሕ ኣብ ኢትዮጵያ ኣብ ዝካየድ ዘሎ ፖለቲካዊ ምንቅስቓሳት ምንጻል ይኹን ምግባት ከም ዘይሰርሕ ይፈለጡን ይለሎም ካብ ሰሜን ክሳብ ደቡብ ኣብ ዘሎ ከባቢታት ናይታ ሃገር ክንጸል ብዝብል ዝተወደቡ ፖለቲካውያን ሓይልታት ከም ዘሎ ብምግላጽ ሓደ እኳ ካብኦም ንሃገሩ ዝፈልጥ የለን ክብል ይነቒፉ ዘሎም ኣብዚ ኣብ ውሽጢ በዓቲ ዝተኻየደ ርክብን ብመራኸቢ ብዙሃን መንግስቲ ዝተፈነወ ዘተ ንቀዳማይ ሚኒስትር ዘሰነዩ ሰበስልጣን መንግስቲ ይህወደግ ነበር ተሳቲፎም ከም ዘለውን እዚ ናስታት ክልተ ሰዓታት ዝቐጸለ ዘተ ብቐንዱ ኣብ ምዕባልና ጠቃቅማን ሃብቲ ተፈጥሮ ዞባ ባሌ ዘተኮረ ከም ዝነበረ ተገሊጹ መሬቱ ያለ ህዝቡ ያለ ኢንፍራስትራክቸሩ በመታጣቱ ምክንያት ግን ኢንፍራስትራክቸሩን ለመስራት የሚያስችል ሀብትም ይያል አብይ አመደሮ ኢትዮጵያ ሰላም የለን ሰላም ክቅድማሉ ዝብል ቅሬታ ብዝተፈላለየ መንገዲ ከም ዝለዓል ተቂሱ ሰላም ክመጽእ ንጽሊ ሰላም ክመጽእ ንሰርሕ ክሳብ ዝመጽእ ግን ኮፋይ ንብልን ከነልምዒና ክብል ተሰሚዑ ዘሎም لعلي 32 بليون أقرب تخيله قبل عالم زسدمم أبي أحمد ቅድሚ ሕጂ ሰባት ይሞቱሉ ተባሂለ ብስተሓተቱ ልዋን ሰብና ሞተ ገረብ ምትካል እንተወሓደ ነትሬሳ መጽለል ክረክብ ከም ዘሎ ክንገብሪና ክብል ከም ሰሰምዓውን ይፍለጥ ኣብ ኢትዮጵያ ንዝሓለፉ 100 ዓመታት ሰላማይ ነበረን ኣብዚ ግዜ እዚ ፌስቡክን ዩቲዩብን ስለ ዘሎ ዕለታውን ስምዑ ስለ ዘለና እምበር ሰላማይ ነበረን ክብሉን ተሰሚዑ ኣብ ኢትዮጵያ ሽፍታ ጠፊ ይፈልጥን ዝበለት ቀዳማይ ሚኒስተር ካብ ነገስታት ጀሚሮም ዝነበሩ መራሕቲ ኢትዮጵያ ግዜኦም ብመኸተስ ተመላኸም ዝነበረ በመግላጽ ነቶም ኣብ ግዜ ስልጣንም ሸፋቱን ምስጓግሚ ተኻሚት ዝሰርሑ ዝነበሩ መራሕቲ ነቂፍሎም ንሱ ዝመርሖ መንግስቲ ሽፍትነት ባህል ስለ ዝኾነ ናጥፋና ብሓደ ኢድና ድማ ከነልምዒና ዝብል ኣካይዳ ከም ዝኽተል በመግላጽ ቀጺሉ ሰላም ብዘይ ልምዓት ኣይጸንዕን ክብሉን ተሰሚዑሎም ብዙሓት ተንተንቲ ከም ዝብሎ ክብል ቢቢሲ ከም ዘስፈረ ጽሑፍ አብይ አሕመድ ናብ ስልጣን ድሕሪ ምምጽኡ ፍልልያት ብልዝብ ክፈትሕ ዘይከኣለን ፖለቲካዊ ምንቅስቓስ ስለ ዝዓፀወን ዝተፈላለዩ ወገናት ብረት ከልዕሉ ከም ዝተገደዱ ዝሕብር ኮይኖም ኣብ ዝሓለፈ 7 ዓመታት ብዙሓት ፖለቲከኛታትን ጋዜጠኛታትን ኣብ ውሽጢ ኢትዮጵያ ተሰዊሮምን ተኣሲሮም ከም ዘለውን ጸብጺብሎም ቢቢሲ ወሲኹ ተቀዳማይ ሚኒስተር ግን ኢትዮጵያ ወለዶታት ተቃቢሎም ዘጽንዕዋ ሃገር ክትከውን ድሕሪ ምባል ኣብ ሓደ ከባቢታት ትግራይ ኣምሓራ ኦሮሚያ ንሪኦም ጉዳያት መልክዕና ሓዙ ክኸድዮም ክብሉን ገሊጾሎም ካብ ሰሜን ክሳብ ደቡብ ክንጸሊና ኢሎም ዝተወደቡ ፖለቲከኛት ከም ዘሎ ብምጥቃስ ነዞም ውድባት ካብኣቶም ሓደ እኳ ሃገሩን ህዝቡን ዝፈልጥ የለን ክብል ዝነቐፈ አብይ አሕመድ እቶም ሎሚ ኣብ ኢትዮጵያ ክንግብት ዝብሉን ኢትዮጵያ ይፈልጥዋን ክንጸል ዝብሉን ኢትዮጵያ ይፈልጥዋን ዝበላ አብይ ንሕወሓትን ግንባር ሓርነት ኦሮሞን ከም ኣብነት ተጠቂሶም ኣሎም ናይ በዓል ጻድቃን ሕወሓት ክንጸል ኣብ ዝብሉሉ ዝነበሩ እዋንቶም መንእስያት በቲ እዋን ትግራይን ባህላን ከም ዘይፈልጥዋ ዝነበሩ ርግጸኛ ኮይኑ ክነግረኩም ክእለ ህልኽን ቁጣዕን ጥራይ እምበር እኹል ፍልጠት ኣይነበሮምን ክብል ኣብ ቅድሚ ጌታቸው ረዳን ጻድቃንን አብይ አሕመድ እውን ገሊጾሎም ኦነግ ይትረፍዶ ንኦሮሚያ ክንጽሉ ትውልድ ዓዶም እኳ ይፈልጡን ንባሌ ይፈልጥዋን ተኻለ ናጻ ዘውፅእ ዝብሉን ኮሚው ሶማሊን ካልእን ክብሉን አብይ
ነቂፍሎም እንተኾነ ግንባር ሓርነት ኦሮሞ ብ1973 ከምኡውን ሕወሓት ብ1975 ክምስረቱ ከለዉ አንጻር ስርዓታት ኢትዮጵያ ንነዊሕ ዓመታት ከም ዝተቃለሱን ሕወሓት ዝመርሖ ኢህወዴግ ድማ ንመንግስቲ ስርዓት ደርጊ ካብ ስልጣን ካሊ ከም ዝኸኣለ ይፍለጥ እዩ እቶም ክንጥቕልል ዝብሉ ዘመኑ እንታይ ምዃኑ ይፈለጡን ኢሉ ነቒፌቱ ብምቕጻል ፈቲኻ ጸሊኻ ይከኣልኒ እቲ ግዜ ሓሊፍዩ ምስ ሕሉፍ ድማ ምትእሳር የድልን ክብል ተሰሚዑሉ ኣብይ ኣሕመድ ኣብቲ ዘተ ዋና ዳይሬክተር ሃገራዊ አገልግሎት መረዳእታን ድሕንነትን አምባሳደር ሬድዋን ሁሴን ሚኒስትር ዕድላትን ስራሕን ክእለትን ሙፍሪያ ካሚል ሚኒስትር መስኖን ከባቢታትን ቆላን አብርሃም በላይ ሚኒስትር ከተማን መሰረተ ልምዓትን ጫሊቱ ሳኒ ተረኺቦም ከም ዝነበሩን አማኻር ቀዳማይ ሚኒስትር ጉዳያት ምብራቅ አፍሪካ ጌታቸው ረዳ አማኻር ማክሮ ቁጠባ አምባሳደር ግርማ ቡሩን አማኻር ማሕበራዊ ጉዳያት ዳንኤል ክብረትን ወን አካል ናይቲ ዘተ መንባርም ተፈይጥሎም ብዘይካ እዚኦም አማሓዳሪ ክልል ኦሮሚያ ሽመሊስ አብዲሳ ከምኡውን መራሕቲ ትኽልል ነበር አባዱላ ገመዳ ኩማ ደመቅሳን ጁነዲን ሳዶ ወርቅና ገበየሁ ወን ተሳተፍቲ መንባሮም ይተገሊጽ ሰሎም ምክትል ፕሬዝዳንት ግዚያው ምሕዳር ትግራይ ነበር ሌተና ጀነራል ጻድቃን ገብረትንሳኤውን አካል ናይቶም ተሳተፍቲ ንልዕሊ 2 ዓመታት ካብ ስራሕ ወፃኢ ኮይኑ ጸንሐ ምዕርፎ ነፈርቲ ካርቱም ዳግማይ ዘቤታዊ በረራታት ክጅምር ሒደት ሰዓታት ኣብ ዝተረፈሉ መጥቃዕቲ ድሮን ከም ዝተፈጸመ ማዕከናት ዜና ሱዳን ገሊጸን ኣለዋ ሱዳን ትሪቡን ሓደ በዓል ስልጣን ሱዳን ጠቒሱ ሰዓት 4 ወጋሕታ ጸረ ነፈርቲ ሰራዊት ሱዳን ሓያሎ ድሮናት እኳ ተዓገቱ መጥቃዕቲ ከም ዝተፈጸመሉ ረጋጊጹሎም ንመጠን ሳዕቤን ዝምልከት ክሳብ ሕጂ ዝርዝር የለን ኣብቲ ከባቢ ዝነበሩ መሰኻክር ዓይኒ ድምፂ ድሮን ምስምዖም ስዒቡ ካብ ጸረ ነፈርቲ ዝተኮስ ሓዊ ከም ዝረኣዩን ኣብ ውሽጢ قصر نايت معروف نفرت ما كبيت كخمس ترايم قليسم زلهم سب سلطان سودان تمالا بزهو مجلسي هجراو معروف نفرتي كارتوم تحت الدعم السريع دحر مئتها وازي تاسي خمس سنحان مسرح تسجنو وارد دحر موسى دمام على إسران كل تتكمتين أو تهاجر برارات كجمر مخان خمس جلسو من قستاو مع كنزين السودان قليس من باريز الكريم إذا حبريت استوهابه مسرح تسجنو تصافيفو بعشر تشمن تتكمتين أي فتنا برارات دحر مكيادو خينو كوينا تم فارغ ميازي خلتيشن إسران سلسن كاب جمر نابزين فلما أوان نفاري تعليب اللهم بعد مزي سيفيل آفيشن تمالا بزهاو مجلسين بايلوتات مشارخ تأكلات مجمار زملكة حبريتها خمزها بمحبار معروف نفرتي عدلاي تكنيكا ونسرح دلوك خون زقبر كالوت عمامات كايرو لخمس سنحون أفليتيم عاب السودان رسخة تمازر كوانا معرفة نفرتي فلما كوينات حد بستخايرو لقزي بعد قد عم السارع كابستهار مقدمة بوتاتات كوينو كبير عن وصل زور دخا خاب كله نقدوا قرقلوتاتو تأجد سنحيم بسنك زيلو مستخاير متقعد درون تصبح خجمر توتين زنبر مدب قصل ديخنا واحد وص حبريتا زي لو خينو كوينات حد السودان مولع سعيب باب مبرقاو شنخنايت هاجرا بترك بورت السودان زلو معرفون فرتي نزبيتاونا هاجرام براراتات كغلغل صنحيم ازي كمزيلم كله بيت مخر حبرات اوروبا دحر زكايد اخيبا منستر غديات وصاي حدنا السودان اب كبير حدغ خمزلو بمتقاس توسخ اجد خغبر كم زخلونا تنقيقلهم ات بيت مخري نتجيت بمخنا استا 3 عامات زقصلو كوينات من تكختم بقدامነት حلافنا زوسدو سراوي السودان دعم السريع المخانو من قليس لهم اتقونتات بدرجة عالم زخبر السباو عنوات قبل بمقلاص ابقال كفال تاغر عصب خمس سرايا ونقليس لهم زخبركم تخاطلتنا زي جاي ستوديو مس حدش معبالة تاديقي من اخدر راخبنا كساب شعو تطعمهم